ንብዓት ሳራ ካልኣይ ክፋል። ሰላም ተኸታተልቲ ዛንታ ንብዓት ሳራ፣ ሰላም ክትህልዉ እናተመነኹ፣ ኣብ ዝሓለፈ ሳራ ካብ ዓዳ ወፂኣ ንከተማ ደቀምሓረ ከም ዘምርሐት ርኢና ነይርና። ሕጂ እውን ካልኣይ ክፋል ይቕጽል። ከምቲ መኪና ብነዳዲ ንዓይ እውን ምትብባዕኩም ርእይቶኹም ኣይፈለየኒ። ቁሪ ደቀምሓረ እውን ክጻወሮ ኣይከኣልኩን። ግን ናበይ ከብል? ድሕሪ ነዊሕ ሓንቲ ሓሳብ ሓሰብኩ። እቲ ሓሳብ ድማ ሆቴል መደቀሲ ክሕዝ እዩ። ግን ብላዕሊ ፊካ ጀሚረ ከተማ ደቀምሓረ ኩላ ዜረያ ፍጹም ክረክብ ኣይከኣልኩን። ኣዛናትዋ ዕላላ ኣብ ዘይትፈልጦም ዓለም የእትኒ ድሕሪ ምጽናሕ፣ ይሄ ስለምንታይ? እቲ ጸገም መንቀሳቐሲ ስለ ዘይነበረኒ እዩ። መሬት ናብ ምጽልማቱ ገጹ ከደ። ምስኡ እውን ድኻም ክስምዓኒ ጀሚሩ። ትፈልጥ ሚካ ሓወይ፣ ከተማን ገጠርን ዓቢ ፍልልይ እዩ ዘሎ። ኣዋልድ ደቀምሓረ ምስ ፋሽን ብዝብል ስም ጽዋዕ ቅዳድ ክዳን ገይረን ምስ ረኣኹ፣ ኣቦይ እንኳዕ ኣይርእየን ጥራይ ኢለ። ኣነ እታ ኣብ ዓድና ካብተን መዋጽኢተይ ዝነበረት ጎና ምስ ሸበጠይ ገይረ ነይረ። ሓቂ ግዳ ኣከዳድናና ዝራኸብ ኣይኮነን። ገሊአን እኮ ዳርጋ ጥርሐን እየን። ቁሩብ ንድሕሪት መሊስካ ባህልኻ ክትርኢ ኣለካ። ሓቅኺ ኣለኺ፣ ቀጽልለይ እስከ፣ ድሕሪኡኸ? ድሕሪ ነዊሕ ኮለል ኣብ ዝኾነ ቦታ ጽግዕ ኢለ ክድቅስ ወሲነ። ክድቅስ ተኾይነ ተገደደ ሰብ ነናብ ቤቱ ምስ ኣተወ ይድቅስ ብምባል ቁሪ ደቀምሓረ እናስተማቐርኩ ኮለል ኣብ ምባል እየ ተጸሚደ። ኣብ ኮለል እንከለኹ ኣብ ሓደ ኣንጎሎ መንእሰያት ተኣኪቦም ክራር ክሃርሙ ጸንሑ። ኣብ ጥቕኦም ኮፍ ኢለ ደርፊ ከስተማቕር ጀሚረ። ከይደ ተሓባበሩኒ ክብሎም ሓሲበ፣ ግን ኣወዳት ከተማ ጥዑያት እዮም ዝብል እምነት ኣይነበረንን። ብዙሕ ደርፍታት ናይ ፍግራ ዲኹም ትብሉ? መዓት ፍግራታት ደሪፎም ገለ ቃላት ስወር ኣይርድኣካን እዩ፣ እምበርከ ትግርኛ ድዩ ኢኻ ትብል። ክኸይድ ክድቅስ ኣብ ዝወሰንክሉ ግጥምታት ደስ ትብል ደርፊ ክደርፍ ጀመረ። ተመሊሰ ኮፍ በልኩ። በቲ ቅጥን ኢሉ ክትሰምዖ ደስ ዝብለካ ድምጹ ናይ ቶማስ ኣልኣዛር ክደርፍ ጀመረ። ኣንቱም መሳጊድ ትመላለሱ፣ ኣንቱም ኣብያተ ክርስቲያን ትመላለሱ፣ እዚ እዋን ከይከብድ መሊሱ፣ መምስ ከበደኩም ናብ ቤቱ ተላገሱ። ቅድም ከምቲ ብዝሎ ንኹን ሽዑ ንለምን፣ ግብርና ከፊኡ ከይከውን እምበር ኳሕኩሑ ክኽፈተልኩም እንድዩ ዝብል። ንፋቐር ዶ ኣለና ንተሓላለ ወይስ ንሓድሕድና ንተሃሳሰ? ንደጋገፍ ዶ ኣለና ንመዓራረ? ሓደ ኢና እሞ ኣሕዋት ኣይንፈላለ። ከምዚ ክብል ምስ ሰማዕኩ ንወዲ ሰብ ከምቲ መግቢ ልዕሊ ኩሉ ፍቕሪ ከንብሮ ከም ዝኽእል ተረዲኤ። ፍጡር እዛ ምድሪ ክወጻጻዕ ከም ዘይብሉ መልክዕ ጥበብ ጌርካ ፍቕሪ ክትዘርኣሉ ኣለካ እውን በልኩ። ግዳ ናብ ዛንታይ ክመልሰካ ኢላ ስቕ በለት። ኢደይ ወስ ኣቢለ፣ ሳራ ኣለኺ ዶ? ካብ ሓሳብ ተበራቢረ ኣለኹ። ይቕሬታ እምበር ሚካ ሓወይ፣ እዛ ሰዓት ወትሩ ጫት ዝቑሕመላ ሰዓት እያ። ካልእ መዓልቲ ክንቅጽላ እዛ ዕላል። ወይ ተዘይጸሊእካዮ ምሳይ ንዓናይ ገዛ። ብውሽጠይ ማዕረ ክንደይ ብወልፍታት ተገዚኣ ከይገረመኒ ኣይተረፈን። ጸገም የለን፣ ምሳኻ ክኸይድ እየ። ሕሳብ ከፊልና ወጺና። ጫታን ሽጋራን ገዚኣ ናብቲ ፍርናሽን መንገፍ ሽጋራን ዘለዋ ጸባብ ገዛኣ ሒዛትና ኣተወት። ኮፍ ኢልና ኣብ ፍርናሽ ኣሳፊሓ ጫትን መንገፍ ሽጋራን ኣብ ቅድሚኣ ጌራ ቀጽሊ ቀንጢባ ክትበልዕ ጀመረት። የዒንተይ ተኺለ እናጠመትኩዋ ረኣየትኒ። ኣይትገረም፣ ህይወት ብዙሕ ሕብርታት ትውንን ቅብኣ እያ። ሓደ ካብቲ ሕብሪ እዚ እዩ። ትማሊ ንኣጣል ኢልና ካብ በረኻታት ዓድና ነምጽኦ ዝነበራ ቆጽሊ ሎሚ ገዚእና ንበልዖ ኣለና። እዚ እሞ ይጽንሓልና፣ ግዳ ናብቲ ዕላልና ንመለስ። ኣብ ኣፋ ዘእተወቶ ቆጽሊ እናሓየኸት፣ በቲ እውን ሽጋራ እናሰሓበት፣ ብድሕሪኡ ሓደ መልኣኽ ዝኾነ ወዲ መንገዲ ፈጣሪ ተላኢኹ መጸኒ። ካብቶም ክራር ዝሃርሙ ዝነበሩ ቻው ኢልዎም ገዲፍዎም ናባይ ገጹ መጸ። ሕልፍ ክብል ተኾርምየ ኣብ መንደቕ ተጸጊዐ ርእዩኒ፣ ናባይ ድማ መጸ። ሰላም ድሕሪ ምባሉ፣ "ደሓን ዲኺ ወይ እንታይ ክሕግዘኪ?" ኢሉ ሓቲቱኒ። ዝነበርክዎ ህሞት ከቢድ ምንባሩ ስለ ዝተረድኣኒ፣ ካብ ርሑቕ ዓዲ ክሰርሕ ከም ዝመጻኹ፣ ኣብዚ ዓዲ ዝፈልጦ ሰብ ከም ዘይብለይ፣ ሆቴል ከይሕዝ እውን መንቀሳቐሲ የብለይን። ኣነ በይነይ እየ ዝቕመጥ፣ ምሳይ ክወስደኪ ወይ ኣብ ሓደ ሆቴል ናይ ቤተሰብ ከትሕዘኪ በለኒ። ከየሸግረካ ደሓን ሆቴል ኣትሕዘኒ ኢለዮ ሒዙኒ ናብ ጋርደን ሆቴል መጸ። ምስቲ ዋና ተዘራሪቡ መፍትሕ ኣምጺኡ ከፊቱ መደቀሲ ኣትሒዙኒ ድራር ክበልዕ እውን ሓቲቱኒ። ኣብቲ ሰዓት ድኻም ነይርኒ፣ ከዕርፍ ስለ ዝደለኹ በቃ ኢለዮ። ጽባሕ ክመጸኪ እየ፣ ክሳዕ ዝመጸኪ ናብ ዝኾነ ኣይትኺዲ፣ ቻው ኢሉኒ። ኣነ እውን ቻው ኢለዮ ደቀስኩ። ኣብ ከቢድ ድቃስ ከለኹ በዚ መጺኡ ዘይበልክዎ ወዲ ኣተንሲኡ ብዘይ ዘረባ ክዳንኪ ኣውጽእዮ፣ ዝኾነ ቃል ምስ ተምሉቒ ነብስኺ ትበሊ ኢሉኒ። ብውሽጠይ ፍርሒ እናተሰማዓኒ፣ ከይዓጸኺ ደቂስኪ ማለት ድዩ? ጽናሕ እንዶ፣ እቲ ወዲ ቅርጽሙ ክንዲ ነብሰይ ዝኸውን። ክዳነይ ኣየውጽኦን ኢለዮ ቃልሲ ኮይኑ ካራ ኣውጺኡ ኣፈራሪሑኒ። ክዳነይ ብሓይሊ ከውጽኦ ክብል በር ተበልኩ ሕልሚ። ተመስገን፣ እንኳዕ ሕልሚ ኮነ በልኩዋ። ኣነ እውን ከምዚ ናትካ ኢለ በስመ ኣብ ኢለ ተመሊሰ ድቃሰይ ቀጺለ። ዘይወግሕ ለይትን ዘይሓልፍ ሽግርን የለን። መሬት ወጊሑ፣ ጸሓይ ልዕሊ ማንም መዓልታ ድምቀታ ጎሊሑ ይረአ ነበረ። በዚ ጸኒሑ ዘይበልክዎ ሃንደበት እቲ ዝተሓባበረኒ መንእሰይ ድበኽ በለ። ብትሕትና፣ "ሰላም፣ ከመይ ሓዲርካ ሓፍተይ?" በለኒ። ኣነ እውን ብትሕትና፣ "ኣምላኽ ይመስገን፣ ሳላኻ ሰላም ሓዲረ።" "ግደፊ ደኣ፣ ሳላ ፈጣሪ ሰላም ሓዲረ በሊ እሞ ቁርሲ ኣዚዘ ይጽበየኪ ኣለኹ" ኢሉኒ። ምስቲ ትበልዖ ዝነበረት ጫት ማይ እናሓወሰት ካብ ምሕያኽ ዓዲ ኣይወዓለትን። መቸም ገጸይ ተሓጺበ ቁርሲ በሊዕና ድሕሪ ቁርሲ ናብ ዕላልና ኣቲና። ዮናታን ኢላ ዝን ድሕሪ ምባላ ባኮ ከፊታ ሽጋራ ወልዐት። ዮናታን ካብቶም ቅንዕና ዝውንኑ ሰባት እዩ። ልግሱ ኮታስ ኩሉ ነገሩ ቅኑዕ ኮይኑ ስለ ዝተሰማዓኒ ኩሉ ዛንታይ ከይሓባእኩ የዕሊለዮ። ብዛንታይ ዝተገረመ ዮናታን ኣብ ጎነይ ክኸውን ብሽም ድንግል ማርያም ቃል ኣትዩለይ። ዝነበረና ሓሳብ ከፊልና ንገዝኦም ኣምራሕና። ገዛውቶም ብጋርደን ሆቴል ቀጥታ ንታሕቲ ምስ ወረድካ እንዳ ኣቦይ ሽማይ እንዳ ማሕረዳ ስጋ ሓሊፍካ ግምጣል ዕዳጋ ብዕራይ ዘለዋ ገዛውቲ ኣብኡ እዩ ገዛውቱ። ትቕብል ኣቢለ ዮናታን ሕጂ ፈሊጠዮ። ካብ ሰላምታ ዝሓልፍ ሌላ የብልናን እምበር ንፋለጥ ኢና። ኩዕሶ ብሓደ ንጻወት ኔርና። እወ ሚካ ሓወይ፣ ካብ ዝፈትዎም ነገራት ሓደ ኩዕሶ ምጽዋት እዩ። ግዳ ዕላልና ኣንፈቱ ከይስሕት ገዝኡ ሒዙኒ ኣትዩ። ነብሰይ ተሓጺበ ናይ ሓፍቱ ዝነበረ ክዳን ሂብኒ። መንፈሰይ ረጊኡ። ትፈልጥ ገይሸ ዝመጻኹ እምበር ካብ ስድራይ ዝጠፍኣ ኮይኑ ኣይተሰምዓንን። ኣብቲ ግዜ ናይ ዞባ ደቡብ ጸወታ ኩዕሶ ነይሩ። ዓዲ ቀይሕ ደቀምሓረ ጸወታ ነይርወን። ዮናታን ኩዕሶ ክርኢ ገዲፍኒ ከይዱ። እቲ መንደቕ ናይቲ ገዛ ብዙሕ ናይ መላእኽቲ ስእሊ ነይርዎ። ብፍሉይ ብሓደ ጸግዒ ግን ኣቱም እትጽዕሩን ጾር ዝኸበደኩምን ናባይ ንዑ ኣነ ከዕርፈኩም እየ ትብል ጥቕሲ ረኣኹ። ናብታ ጥቕሲ እናጠመትኩ ካብ ልበይ ጸለኹ። ድሕሪኡ ግዲ ንእሽተይ ቀሲነ ኮይነ ተወሳኺ ኣብቲ ካንሸሎ ክልተ ገዛ ጥራይ እየን ነይረን። ክልቲኤን እውን ናቶም ብምንባረን ረበሻ ስለ ዘይነበሮ ቅሳነት ዘለዎ ዕረፍቲ ኣዕሪፈ። ዛንታ ሳራ ናበይ ገጹ ምዃኑ ኣንፈቱ ክርድኣኒ ኣይከኣለን። ክቕጽለለይ ሓተትክዋ። ገለ ሰዓታት ደቂሰ ኣደይ ንብዓት ኮይኑ ቀለባ ክትበኪ ኣብ ድቃሰይ ተራእየትኒ። ሰንቢደ እውን ተበራበርኩ። ኣብ ዓራት ተጸጊዐ ብሓሳብ ንዓድና ተመሊሰ ከለኹ ዮናታን መጺኡ። ኣብቲ ዝነበርኩ ዓራት ኮይኑ ክጭነቕ ከም ዘይብለይ ሓቢሩኒ ድራር ምስራሕ ጀመረ። ከም ወዲ ከማን ኣይኮነን፣ ልዕሊ ጓል እዩ ነዚ መግቢ ዝሰርሖ። ዋላ እኳ ክቕበሎ ተበልኩ ኣብዩኒ። ኣነ ድራር ንስኺ እውን ቡን ተስትይኒ ኢሉኒ። ድራር በሊዕና ቡን እናሰተና ዋሕዚ ዘለዎ ዕላላት ናብ ምዕላል ኣተና። ቡን እናሰተና ከመይ ፈኺሱኒ ኣይርድኣንን እዩ። ዓይነይ መሊኤ ወዲ ዘይእምት ዝነበርኩ እሞ ድማ ናብ ሓንቲ መዓልቲ ዝፈልጦ ወዲ ግን ከመይ ሓቂ ሚኪ ሓወይ ናይ መንፈስ ሓወይ ኮይኑ ተሰሚዕኒ። ድፍረት ሓዊሰ ድንን እናበልኩ ዮና ሓወይ ስድራኻ ሓተትክዎ። ኣወዳድቓ ቃላቱ ህድኣት ልቢ ሄዋን እዩ ዝማርኽ። ቃላቱ ካብ እዝኒ ሓሊፎም ኣብ ልቢ እዮም ዝኣትዉ። በቲ ልሕትት ዝበለ ድምጹ ሳራ ሓፍተይ ስድራይ ኣብ ወጻኢ ሃገር እዮም ዝነብሩ። ስድራይ ንዓይን ሓፍተይን ጥራይ እዮም ወሊዶም። እታ እንኮ ዝነበረት ዓባይ ሓፍተይ እውን ስደት ከይዳ ኣነ በይነይ እየ ዝነብር። ካብ ሕጂ ግን ሳራ ትበሃል ናይ መንፈስ ሓፍቲ ኣላትኒ ምስ በለኒ ፍሽኽታ ሰንዩ ሕፍረት ተሰሚዑኒ ድንን በልኩ። መቸም ግዜታት ሓሊፉ ተኪኡ መዓልታት፣ መዓልታት ሓሊፉ እውን ሰሙናት ከይዱ ስዒቡ ኣዋርሕ መጺኡ። ኣነ ኣብ ጋርደን ሆቴል ከም ወይተር ተቖጺረ ክሰርሕ ጀሚረ። ስራሕ ክብረት እዩ። ከም ሰሪሕካ ተምጽኦ ገይሩ ባህታ ዝፈጥር የለን። ልግሲ ዮናታን ፍሉይ እዩ። ዳርጋ ዓመት ስራሕ እናሰራሕኩ ምስኡ ተቐሚጠ። ከም ሓፍቱ የሕንቅቐንን የኽብረንን። እንታይ እሞ ክብለኪ፣ ድሌታተይ ካብ ገጸይ እዩ ዘንብቦም። ሓንቂቐ። እዚ ኩሉ እዋን ደሃይ ስድራይ ኣይነበረንን። ዮናታን ግን ወትሩ ደሃይ ክገብር ይሓተኒ ነይሩ። ሃንደበት እቲ ዕለት እኳ ብልክዕ ኣይዝክሮን እየ። ተዘይተጋግየ 2018 ወርሒ 8 በዚ መጺኡ ዘይተባህለ ሰላም መንገዲ ኢትዮ ኤርትራ ተኸፈተ። ኣነ ቀቅድሚ ሰላም ስለ ዝወጻእኩ፣ ሳራ ሓፍተይ ሰላም ከመይ ነይሩ? ሰላም ንኹሉ ብፍቕሪ ትኣስር ገመድ እያ። ጽቡቕ ነይሩ። ኣነ ግን ኣብ ንብዓት ስለ ዝነበርኩ ኣየስተማቐርክዎን። ናይ ምንታይ ንብዓት? እስኪ ናብ ዛንታ ክምለስን። ሰላም ኮይኑ ስድራ ዮናታን ደዊሎም ብቕልጡፍ ኣዲስ ኣበባ ክመጽእ ከም ዘለዎ ሓብርዎ። ዝለመድክዎ ሕንቅቐ ክስእኖ ህይወት ትጽልምተኒ ኮይኑ ተሰሚዑኒ። ዮናታን ገዲፍኒ ክኸይድ ደስ ከይበሎ ክኸይድ ወሲኑ። ስራሕ ፍቓድ ሓቲተ ናይ ድራር መደብ ጌርና ናይ ምሸት ካብ ሰዓት 7 ወጺና። ከተማ ደቀምሓረ ብናይ ጎደና መብራህቲ ግርማ ወሲኻ ነበረት። ሰለይ እንዳበልና ፕላዛ፣ እንዳ ፖሊስ፣ ምምሕዳር መጻሉ፣ ቶታል፣ ባር ቀይሕ ባሕሪ፣ ደቀምሓረ ሆቴል፣ ገዲ ንላዕሊ ገጽካ፣ ኣምባሴራ፣ ፊዮሪ ፋስት ፉድ፣ ኣሰር፣ ባር ማይ ወይኒ፣ ክንደይ ክትብሎ፣ እዚ ኩሉ ሓሊፍና ግዳ መግቢ ካብ ገዛ በሊዕና ስለ ዝመጻና ድሕሪ ደቀምሓረ ምዛርና ውዑይ ነገር ክንሰቲ ሓተተኒ። ቁሪ ደቀምሓረ ኣብ ደሓን ኩነታት ስለ ዝነበረ መስተ ክንሰቲ ሓቲተዮ። ዮናታን ከም ልበይ እዩ ነይሩ። ሕራይ ኢሉ ሒዙኒ ባር ቅሳነት ኣቲና ሓንቲ ሓንቲ እኳ ክሰቲ ጀሚረ ነይረ። ባር ኣቲኻ መስተ ግን መጀመርያ እዩ። ኣቲና ባር ቅሳነት ጽብብ ኢላያ ቢራ ወሪዱ ክንሰቲ ጀሚርና። ድምጺ ሙዚቃ ልዕሊ መጠን ዓው ኢሉ ስለ ዝነበረ ከተዕልል ኣይትኽእልን ኢኻ። ወዝቢ ሓንቲ ደርፊ መጺኣ፣ እቲ ድምጻዊ ቶማስ ኣልኣዛር እዩ። ብፍሉይ ንዓይ ዝተደርፈት ኮይኑ ድማ ተሰሚዑኒ። ንምስትምቓር ገለ ትሕዝቶ ክነግረካ። ምስ ሰብካ እዩ ጥዑም፣ ገዛኻ እዩ ማሙቕ፣ ዋላ እንተጠመኻስ ካልእ ተተረፈ ትሕንቅቕ። ነዛ ደርፊ ሰሚዐ ገዛይ፣ ኣደይ ኮታስ ኩሉ ነገር ተዘኪርኒ። በታ ደርፊ ንብዓት ስዒሩኒ። ዮናታን እውን ቤቱ ገዲፉ ንስደት ይኸይድ ስለ ዝነበረ ሕንቕንቕ በለ። ተቐራሪብና ኣብ ኣፍ ልቡ ኣጸጊዑ ተስፋ ኣስኒቕኒ። ሓንቲ ድሕሪ ሓንቲ፣ ክልተ ድሕሪ እውን ሰለስተ ንፈላለ ስለ ዝነበርና ሙሉእ ለይቲ ክንሰቲ መሬት ናብ ወጋሕታ ገጹ ከደ። ቤን ገዛ ከይድና ቤን ወጺና ካብቲ ባር ኣይተረድኣንን። ምኽንያቱ ልዕሊ መጠን ኢና ሰቲና ስለ ዝነበርና። ገለ ክፋል ክዳውንተይ ወጺኡ ነብሰይ ኣብ ሕቑፎ ዮናታን ረኺበያ። ርክብ ብምግባርና ብዙሕ ሕማቕ ኣይተሰማዓንን። ድንግልናይ ኣብ እንዳ ሓሰር እቲ ኣብ ዓዲ ዝነበረ ኣፍቃሪየይ ወሲድዎ እዩ። ዮናታን ሕቑፎኡ ጣዕሚ ኣለዎ። እቲ ዝሓለፈ ግዜ ብኻ ኣብ ሕቑፎኡ ይድቅስ ነይረ እናበልኩ ተመሊሰ ተጠምጢመዮ ድቃሰይ ቀጸልኩ። ኣብ ምቁር ድቃስ ከለና ሞባይልና ዮናታን ጻውዒት ኣብዚሓ ተሲእና ተቐቢሉ ኣዘራሪብዎ። እቶም ደወልቲ ስድርኡ እዮም ነይሮም። ከይወዓለ ከይሓደረ ሕጂ ክብገስ ሓቢሮሞ። ተሲእና ተሓጻጺብና ንብረት ጠርኒፉ ኣነ እውን ንብረተይ ጠርኒፈ ካብቲ ገዛ ወጺና። ዝነበረኒ ክዳውንተይ ኣብ ስራሕና ኣቐሚጠዮ። ምኽንያቱ ዓምና መጀመርታ ስራሕ ክጅምር ከለኹ መደቀሲ ዝኸውን ቦታ ተደሊኪ ኣሎ ኢሉኒ ስለ ዝነበረ ንብረተይ ኣብኡ ኣቐሚጥናዮ። ኣብቲ ከባቢ ጋርደን ሆቴል ዝርከብ መምሃሪ መኪና ፈተና ስለ ዝነበረ መንእሰያት ተኣኪቦም ዋዕዋዕ ይብሉ ነይሮም። ግዳ መናቕሊ የብሎም። ናብተን ብጫ ታክሲ ተሰቒልና ንእንዳ ኣውቶቡስ ኣምሪሕና። ዮናታን ይፍለያ ስለ ዝነበረ ግዲ ኮይኑ ንከተማ ደቀምሓረ የዒንቱ ተኺሉ ብፊኒስትራ ይሪኣ ነበረ። ሒዙ ዘይገድፍ ዕላላን ዛንታኣን ካብኣ ከም ዘይፍለዩ ገይርኒ። ጫታ ገዲፋቶ ካብ ገዛኣ ወጺና መሬት ናብ ኣጋ ምሸት ገጹ እዩ ነይሩ። ኣብ ሓንቲ ብገረብ ዝተኸበት ኮፍ ክትብለላ ኣዝያ ባህታ ትፈጥር ገዛ ኣቲና ኮፍ ኢልና። ኣነ ሓንቲ ሄዋን ጀበና ሒዛ ኣብ ሓደ ጸግዒ ኮፍ ኢላ ስለ ዝረኣኹ ቡን ኣዚዘ። ናይ ሳራ ፍሉጥ እዩ። ካብ መስተ ወጻኢ ዝስተ ዘሎ ኮይኑ ኣይስምዓን እዩ። ወረ ክሃስየኒ ከማን ኣይትብልን እያ። ዝኣዘዝናዮ መጺና ንሳ ድራፍት ኣነ ቡነይ ክንሰቲ ጀሚርና። ተቖሪጹ ዝነበረ ዕላልና ካብቲ ዘቋረጽናዮ ሓቢረያ ቀጺልናዮ። እንዳ ኣውቶቡስ በጺሕና። ገለ መንደፈራ፣ ገለ ዓዲግራት፣ ገለ ኣስመራ፣ ገለ እውን ኣዲስ ኣበባ ኢሎም ዝተፈላለዩ መንእሰያት ይጽውዑ ነይሮም። ምፍልላይ ልዕሊ መጠን ከቢድና ክልቴና ወላ ሓንቲ ቃል ኣይተዛረብናን። ተጠማሚትና ዝርንዛሕ ነቢዕና፣ ተጠማሚትና ተሓቋቒፍና። በቲ ቃና ዘለዎ ድምጹ ሳረይ ኣብ ዓለም ክሳብ ዝሃለኻ ምፍልላይ ክህሉ ግድን እዩ። ጥራይ እቲ ላዕላይ ሰማይ ዕድመን ጥዕናን ይሃበና እምበር ከምቲ ድምጻዊ ቃልኣብ ተወልደመድህን ዝበሎ ክንራኸብ ኢና። ኣሜን ዮኒ፣ ግን ክናፍቐኪ እየ። ጌና ከይከድካ ጩራ ናይ ጸልማት ይረኣየኒ ኣሎ። ሳራ ከይትብልኒ ሓሚቕኪ ዝበሃል ክሰምዕ የብለይን። ወትሩ ደሃይ ክገብር እየ ኢሉኒ ናብታ ቀጥታ ኣዲስ ኣበባ ትጽዕን ዝነበረት ኣትዩ። ብውሽጠይ ፍርሒ ተሰሚዑኒ። ኣዝየ ዝፈትዋ ከተማ ደቀምሓረ ገዲፍክያ ሃጽ በሊ ዝብል ሓሳብ ኣብ ርእሰይ ተመላለሰኒ። ግን ናበይ ታክሲ ተሰቒለ ናብቲ ዝሰርሓሉ ቦታ ተመሊሰ። ትፈልጥ፣ ህይወት ብሓጹር ዝተኸበበት እያ። ብኸመይ ካብቲ ከቢብካ ዘሎ ሓጹር ፈንጢስካ ወጺኻ ሕልምታትካ ተተግብር ግን ናትካ ሜላ እዩ። ምፍልላይ ለሚደዮ። ብዓቢኡ እኮ ካብ ስድራይ ምፍልላይ ጼረዮ። ዮናታን ከይዱ ኣዲስ ኣበባ ኣትዩ መጽየ ኣብ ዝነበርኩሉ ግዜ ናብ ስራሕና ደዊሉ ብሰላም ከም ዝኣተወ ሓቢርዎም። ከይትሓምቂ ዝብል መልእኽቲ እውን ገዲፉለይ። ንብዓት ሳራ ክውሕዝ ጀመረ። ኣነ ከም ሚኪ በቲ ሕልኽላኽ ሓይሊ ዝሓትት ገልጠምጠም ዝበዝሖ ጉዕዞ ህይወታ ከይገርመኒ ኣይተረፈን። ንብዓታ እናደረዘት እታ ጸላም ዕለት ካብዚኣ ትጅምር ምስ ዮናታን ብዘይ መከላኸሊ ኢና ተራኺብና ነይርና። ነብሰይ ክሓፍስ ከም ናይ ጥንስቲ ምልክታት ክርኢ ጀሚረ። ጠኒሰ ከይከውን ፍርሒ እናተሰማዓኒ ንጎ ተሲኤ ቅድሚ እንዳ ፖሊስ ዘላ ኣንጎሎ ተዓጺፈ ቀጥታ ክልጣፈ ሓዊሰ ሕክምና ኣትየ። ገጻ ንብዓት ተሓጺቡ ይቕሬታ ሳራ፣ ንድሕሪት መሊሰኪ ስክፍታ እናተሰማዓኒ ድሕሪኡ ኸ ጠኒሰ ከይትብልኒ በልኳ። በተን ምጭዋት ኣጻብዕታ ዓይና እናሓሰየት መርመራ ገይረ ጥንስቲ ምዃነይ ተሓቢሩኒ። ክገልጾ ዘይክእል ሓዘን ተሰሚዑኒ። ዮናታን ከይከደ ክኾነለይ ነይርዎ። ዝርንዛሕ እናነባዕኩ ካብቲ ሕክምና ክወጽእ ሓደ ወዲ ዓድና ፊት ንፊት ረኸበኒ። ሰንቢዱ ድሕሪ ሰላምታ፣ ኣቲ ሳራ ኣበይ ትነብሪ? ስድራኺ ብምጥፋእኪ ሓዚኖም። ንብዓተይ እናደረዝኩ፣ ወሓቅኻ ግዳ መዓስ ክትምለሲ ኢኻ ዓዲ ሓቲተዮ። ዝተጸልኣ ቤተሰብ ኣላ። ርእያ ኣቢለያ ግምጥል ክብልየ። ናይ ደሓን ዶ ሓቲትክኒ? ኣጋጣሚ ዓድና ክኸይድ እናሓሰብኩ እየ። ጉዳይካ ወድእ እሞ ኣብዚ ክጸንሓካ ብሓደ ንኸይድ። ወዮ ወዲ ዓድና ፍሽኽታ ሓዊሱ፣ ጽቡቕ ወረ። ኣዴኺ ዘይምስሉ እየን መሲለን ዘለዋ፣ ግምጥል ክብለኪ እየ፣ ኣብዚኣ ጽንሕኒ ኢሉ ገዲፍኒ ተዓዝረ። ብልክዕ ስድራይ የሕዚኖምኒ፣ ግዳ ክምለስ ሃሪፈ ዘይኮነ ካብቲ ወዲ ንምህዳም እየ ተጠቒመሉ። ኣብ ኣፍደገ ሕክምና ኮይነ ብሓሳብ ገዥኩ። የማን ጸጋም ጠሚተ ንጸጋም ገጸይ እግረይ ኣምራሕኩ። ንብዓተይ ዝእብድ ሰብ ኣይረኸብኩን። ናብ ዕዳጋ ብዕራይ ንዝወስድ ሓመድ ትኽ ኢለ ተጓዓዝኩ። ናይ ዮናታን ገዛ ርእየያ ዘዘው ኢለ ኩሉ ሕሉፍ ተራእዩኒ። ሕሉፍ ዶ ይምለስ ኮይኑ? ሕሉፍ እናዘከርኩ ቀጺለ ዕዳጋ ብዕራይ ሓሊፈ። ንየማን ገጸይ ተጠውየ ኣንፈተይ ናብታ ብርኽ ዝበለ ቦታ ትርከብ እንዳ ኣቡነ ኣረጋዊ ቤተ ክርስቲያን ከድኩ። እቲ ንሙሴ ባሕሪ ዝመቐለሉ ፈጣሪ ኩሉ ከም ዝከኣሎ ፈሊጠ ካብ ልበይ ድማ ጸለኹ። ድሕሪ ጸሎት ሓንሳብ ኣብኡ ኮፍ ኢለ። ቤት ኣምላኽ ኩሉ እዩ። መንፈሰይ ክረግእ ተፈለጠኒ። ግዳ ዝገብሮ ነገር ሓርበተኒ። ኩሉ ተሓዊሱ ግን ዓዲ ክቕይር ወሲነ። ምኽንያቱ ንስድራይ እቲ ዝረኸበኒ ወዲ ዓድና ክነግሮም ምዃኑ ፍሉጥ እዩ። ስድራይ ክደልዩኒ ምምጽኦም ዘይተርፍ እዩ። ናይ ልበይ ጸለየ ቀጥታ ናብ ስራሕና ኣምራሕኩ። ኣብቲ ንመጻሉ ዝበሃል ገዛውቲ ዝጥምት መንግስታዊ ጋራጅ ዝሰርሑ እዋን ምሳሕ ስለ ዝነበረ ኮምፕላሴን ገይሮም ናብ ዝተፈላለየ መኣዝን ፋሕ በሉ። ገለ ኣብ ስራሕና ዝፈልጦም ሰላም እናበልኩ እታ ግርማ ከተማ ደቀምሓረ ዝኾነት ፓርክ ሆቴል ሓሊፈ ስራሕና እትው ክብል ዘይተጸበኽዎ ኣመና ብዛዕባይ ክዛረብ ሰሚዐዮ። እዚ ጠጠው በልኩ። ኣመና ብሓውሲ ሕርቃን ሳራ እዚ ቦታ ስራሕ እዩ፣ ከም ድሌትካ ትኸደሉ መገዲ ኣይኮነን ምስ በለኒ ካብ ንብዓት ሓሊፈ ዝዛረቦ ዘረባ ኣይነበረንን። ኮፍ ኢልና ክንዘራረብ ሒዝኒ ውሽጢ ኣትዩ ብህድኣት ሳራ እንታይ ዘጋጠመ ኣሎ ድዩ ሕቶ ኣቕረበለይ። ሓደ ዘይፈልጦ ዛንታ ክፈጥር ግን ኣይተጸገምኩን። ኣመና ሓቅኻ ኢኻ፣ ልበይ ኣብ ስራሕ የለን። ኣቦኻ ሓሚሙ ኢሎም ብቴሌፎን ደዊሎምለይ። ተሰኪፈ እየ ዘይነገርኩኻ እምበር ግድን ክኸይድ ኣለኒ ምስ በልክዎ ኣመና ለዋህ እዩ። ኣቲ ሳራ ሓፍተይ ካብ ጥዕና ዝዓቢ እንታይ ኣሎ ድዩ? መኣስ ክትብገሲ ሓሲብኪ? ኣነ ደኣ ዋላ ሎሚ ከይደ መንደፈራ ምሓደርኩ። ካብቲ ኣብ ቅድሚኣ ዝነበረ ሽጋራ ወሊዓ ተመሲጣ ድሕሪ ምስሓብ በቲ ካብ ኣፋ ዝወጽእ ዝነበረ ትኪ ዝተፈላለየ ቅርጺ ከተውጽእ እናፈተነት ካብቲ ዝሰርሓሉ ዝነበርኩ ስራሕ ደሞዘይ ሂቡ ብስነ ስርዓት ኣፋንዩኒ። ትፈልጥ ሚኪ፣ ጓል ምዃን ሓደ ሓደ ግዜ ወጽዓ እዩ። ብፍላይ ኣብ ናትና ሕብረተሰብ ክወሓጠልካ ዘይክእሉ ብሂል ኣለዉ። ንሳቶም ድማ ጓል ሓዳራ እዩ ክብረታ፣ ክትመሃር የብላን፣ ንሕና ዘምጸናልኪ ኢኺ ትምርዓዊ ገለ ዝብሉ ፈጺሞም ዘይወሓጡ ዘረባ ኣለዉ። ግደፍዮ እሞ እዚ ኣነ ጉዕዞ ኣየቕስነንን ዘሎ። እታ ዝሰተኽዋ ቡን ከምቲ ድሕሪ ማይ ምህራሙ ደጊማ ትበርቕ ጸሓይ ከምኡ ስለ ዝጠዓመትኒ ነታ በዓልቲ ቡን ክትደግመኒ ሓቢረያ። ሳራ ድሕሪ ካብ ስራሕ ምውጻእኪ ናበይ ናበይ ኣቢልኪ? ዝገርመካ ኣቦይ ኣይሓመመን፣ ግን ካብቲ ስራሕ ብዘይ ምኽንያት ክወጽእ ስለ ዝደለኹ እየ። ግዜ ናይ ምሸት ነይሩ። ቦርሳ ሒዘ ካብ ስራሕና ወጺአ ናበይ ከም ዝኸይድ ግን ሓርበተኒ። ግዜ ናይ ምሸት ስለ ዝነበረ ኣእላፍ መኻይን ነይረን። ናብ ዝደለኽዎ ክጓዓዝ ጸገም ኣይነበረንን። ግን ናበይ እሞ ኣንፈተይ ጠፍኣኒ። የእምሮይ እውን ትኽክል ይሓስብ ኣይነበረን። ድሕሪ ነዊሕ ሓሳብ ናብ ሓንቲ መዘናግዒ ቦታ ከይደ ነብሰይ ከረጋግእ ስለ ዝነበረኒ እግረይ ናብታ ጫፍ ደቀምሓረ ንሰገነይቲ ገጽካ ትወጽኣሉ ዘሎ ጽርግያ ትርከብ ሞርያ ትበሃል ጽብቕቲ ቤት መግብን መስተን ኣተኹ። ኣዝያ ምችእቲ እያ። ኣትየ ጾረይ ዘራግፈለይ ኮይኑ ስለ ዝተሰማዓኒ ዝሕልቲ ኣስመራ ቢራ ኣዚዘ ምስ ብርጭቆ መጺኣትኒ። ቀዲሐ ክሰቲ ምስኡ እውን መንገደይ ናበይ ተኸድኩ ይሕሸኒ ኢለ ክሓስብ ዘውረድክዋ ቢራ ከይተረድኣኒ ተወዲኣ። ዳግማይ ኣዚዘ ኣብ ውሽጢ ሓንቲ ሓሳብ መጺኣትኒ። ንሳ ድማ ናብ ኣዲስ ኣበባ ምኻድ እያ። ከይደ እውን ንዮናታን ዝረኽቦ ኮይኑ ተሰማዓኒ። ኣንፈተይ ንኣዲስ ገይረዮ። ንጽባሒቱ ንግሆ ክብገስ ወዲኤዮ ሓደርኩ። ቁሩብ መስተ ምስ ሰተኹ ኩሉ ነገር ዝተቓለለ ኮይኑ ተሰሚዑኒ። ኣመና ከይርእየኒ ምኽንያቱ ጽቡቕ ኣይኮነን። እናተሓባእኩ ፍግራ ፍግራ ዲኹም ትብሉ ደቂ ከተማ ፍግራ ፍግራ ገይረ ባር ዲያና ኣትየ። ቦርሳይ ኣቐሚጠ ነዚ ቢራ ተተሓሒዘዮ። ዝተፈላለየ ዝሕብሩ ዲም ላይት ተወሊዑ ኮታስ ሙን ነይርዋ እታ መዓልቲ። ግን ከኣ ኢላ ዝን ድሕሪ ምባል ልዕሊ መጠን ዝነባዕኩላ ዕለት እያ ዘንብዐትኒ ሓንቲ ደርፊ እያ። ትቕብል ኣቢለ ሳራ ሓፍተይ ኣብ ደርፊ ፍሉይ ናይ ምስትምቓር ተውህቦ ኣለኪ። ግዳ እንታይ ዓይነት ደርፊ እያ ዘንብዐትኪ? ካብቲ ኣብ ቅድሚኣ ዝነበረ ብርጭቆ ኣልዒላ ነተን ተሪፈን ዝነበራ ኩለን ሰትያ ክትደግማ ነታ ዌተር ኣዘዘት። ኣጋጣሚ ኣብ ቤላ ምዝንጋዕ ከለኹ ሃንደበት እታ ደርፊ ናይ ድምጻዊ ሳሚ ብርሃነ ገዛና ትብል ተወሊዓ። ንብዓት ሰዓረኒ። ኣብቲ ግጥሚ ናይታ ደርፊ ከምዚ ዝብል ቃል ምስ ሰማዕኩ እየ። ካብ ቁሪ ክረምቲ፣ ካብ ዝናብ መዕቀሊት፣ ካብ ሃሩር ናይ ሓጋይ፣ ካብ ጸሓይ መጽለሊት፣ ሕማቕ ይኹን ጽቡቕ ኣብ ውሽጣ ሰታሪት፣ ሓብሓቢት ኩልና ኣካቢት ጠማሪት፣ ገዛና መበቆል ፍጥረተይ፣ እታ ተሃነጽኩላ መባእታ ህይወተይ፣ ጸጋ ዘይጎድላ ምውቕቲ እያ ነይራ፣ ንኹሉ ቤተሰብ ኣውዒላ ኣሕዲራ፣ ምውቕቲ ገዛና መዕቆቢት ናይ ስድራይ፣ ይምለሳ ዶ ኾን ሓሊፉ መከራይ። ገዛይ ስድራይ ኮታ ኩሉ ተራእዩኒ ናፊቐ ንብዓተይ ልዕሊ መጠን ውሒዙ ምስታ ደርፊ ንብዓተይ ወዲኤ። መቸም ለይቲ ክሰቲ ሓዲረ ወላ ዘይኣመለይ ሽጋራ ስሒበ ጽሉል ምሸት ኣምስየ ኣብ ወጋሕታ ንእሽተይ ደቂሰ ኣቕትር ኣቢለ ተሲኤ ናብ እንዳ ኣውቶቡስ እግረይ ኣምራሕኩ። መንደፈራ፣ ዓዲ ቀይሕ፣ ጸሮና፣ ዓዲ ግራት፣ መቐለ፣ ኣዲስ ኣበባ ወዘተ ናብ ዝተፈላለየ ዝጽዕናየን መብዛሕትኤን ግን ወላ ኣዲስ ኣበባ ተሰቒለ ኣብኡ በጺሐ ናበይ ክኸይድ ዝብል ሓሳብ ኣልዒለ ጠጠው በልኩ። ግዲ ኣቕሊባትለይ ሓንቲ ካብታ ንዓዲ ግራት ትጽዕን ዝነበረት መኪና ወሪዳ ሓፍተይ ናበይ ኢኺ ኢላ ሓቲታትኒ። ኣዲስ ኣበባ መለስኩላ። እሞ ንዕ ተሰቐሊ ብሓደ ንከይድ ኢና ኢላትኒ። ምስኣ ኮፍ ኢለ ተላሊና። እናዕለልና ጉዕዞ ጀሚርና። ፈጣሪ ኣብ ኩሉ መንገደይ ምሳይ ክኸውን ጸለኹ። ሰገነይቲ ሓሊፍናዮ። ድሕሪኡ ድቃስ ወሲዱኒ። ከይተረድኣኒ ሰንዓፈ ኣቲና። ርእያ ዘይፈልጥ ከተማ ሰንዓፈ ርእያ መበል ኣበርሻ ሰቲና። ካብኡ ተበጊስና ብዙሓት ንኣሽቱ ዓድታት ሓሊፍና። ከም በዓል ደብድብ፣ ፎርቶ፣ ሰርሓ ዶብ ሓሊፍና፣ ዛላምበሳ ንዑ ሓሊፍና ከተማ ዓዲግራት ምሸት ኣቲና። እታ ምሳይ ዝመጸት ጽቡቕ ጌራ እያ ትፈልጦ። ደዊላ ሰብ ጸዊዓ ዝነበረና ናቕፋ ናብ ብር ቀይርናዮ። ናብ ሓደ ኣዝዩ ጽፉፍ ሆቴል ኣቲና። ድራር በሊዕና። ናይታ ገዛ ሽም ብልክዕ ኣይዝክራን እየ። ታሕቲ ክለብ ላዕሊ ሆቴል እዩ። ቁሩብ ምስ የዕረፍና ክንዘናጋዕ ወሪድና። እናተዘናጋዕና ብዙሕ የዕሊልና። ኣነ እውን ኣዲስ ኣበባ ሰብ ከም ዘይብለይ ሓቢረያ። ጸገም የለን ኣነ ኣለኹ ኢላትኒ። ዋላ እውን ገጽ ኣዲኣ ክትርኢ ከም ዝተመልሰት እምበር ኣዲስ ከም ትቕመጥ ሓቢራትኒ። እንዳየዕለልና ኣብ መንጎ ኤደን እታ ምሳይ ዝመጸት ቴሌፎን ተደዊልዋ ወጽያ ወዲኣ መጽያ። ቅርብ ኢላ ኣብ እዝነይ ሳረይ ጽባሕ ብሽረ ጌርና ዘይንኸይድ ንእሽተይ ትማላእ ንብረት ኣላትኒ ሕቶ ኣቕረበትለይ። መሓዛ ዝረኸብኩ ኮይኑ ተሰሚዑኒ። ሕራይ ኢለያ ቁሩብ ኣምሲና ደቂስና። ንግሆ ተሲእና ቆሪስና ካብ ዓዲግራት ሽረ ተጓዒዝና። ሽረ ኣቲና ሆቴል ሒዝና። ኤደን ከየዕረፈት እያ መዓስከር ንሕንጻጽ ነቲ ንብረት ንምምጻእ ከይዳ። ሞባይል ስለ ዘይነበረኒ ከይንጣፋእ ስክፍታ ስለ ዘሕደረት ካብቲ ሆቴል ከይወጽእ ነጊራ ቀልጢፋ ከም ትመጽእ እውን ሓቢራትኒ ከይዳ። ኣብቲ ዘዕረፍናሉ ሆቴል ነብሰይ ተሓጺበ ቁሩብ ደቂሰ ተሲኤ ግዜ ናብ ኣጋ ምሸት ገጹ ተዓዝረ። ዓቕለይ ጸቢቡኒ ንእሽተይ ንፋስ ክህረም ወጽኤ። እታ ዝነበርኩዋ ሆቴል ፍልጥቲ ምንባራ ብዙሕ ኣይተሰከፍኩን። የማን ጸጋም እናበልኩ ካብታ ዝነበርኩዋ ሆቴል ንእሽተይ ርሕቕ ኢለ ዘወር ክብል ጀሚረ። እታ ከተማ ንፋሳ ኬፍ ኣለዋ። ኣብዚ ኣጋጣሚ ድማ ዳግማይ ምስ ኢላ ርእሳ ኣድነነት። ሳልሳይ ክፋል ይቕጽል።